ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ቱርኪ ቀዳም 2 ግንቦት ብሻውዓይ መድረኽ ቀጺሉ። ኣብዛ መድረኽ ድማ ተቐዳደምቲ ኣብ ከተማ ኣንታልያ ዝተኻየደት 152.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ድሕሪ ዘካየደቶ ቅጽበታዊ ውድድር ኢጣልያዊ ኣባል ኣስታና ዴቪድ ባለሪኒ ንውድድሩ ብ3 ሰዓትን 19 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ሆላንዳዊ ኣባል ATT ኢንቨስትመንት ቦግላስቭስኪ ንኣባል ቲም ፍላንደርስ ቤልጁማዊ ቶም ክራብን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራውያን ተቐዳደምቲ ምስ ዕዉት ብተመሳሳሊ ሰዓት ኣባል ኢስታንቡል ቲም መዋእል ግርማይ መበል 22፣ ኣባል ኣስታና ሄኖክ ሙሉብርሃን መበል 50፣ ኣባል ቡርጎስ መርሃዊ ቅዱስ መበል 65፣ ኣባላት ኢስታንቡል ቲም መትከል ኢዮብ መበል 68፣ ዓወት ኣማን መበል 70፣ ናትናኤል ብርሃነ ድማ መበል 105 ተርታ ሒዙ ሕንጻጽ ረጊጹ። ብህሉል ግዜ ኣውስትራልያዊ ኣባል ካጃ ሩራል ሰባስቲያን ቤርዊክ መሪሕነት ዙር ቱርኪ ዓቂቡ ናብ ናይ መወዳእታ መድረኽ ኣቕኒዑ ኣሎ። ኣባል ኢኪፖ ኬረን ፌርማ ኢቫን ራሚሮ ሶሳ ብ5 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ኣባል ሶሉሽን ቴክ ቤልጁማዊ ካሜል ቦኑ ብ59 ካልኢት ድሒሩ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብደቂቕን 53 ካልኢትን ድሒሩ ሻሙናይ፣ ኣባል ቡርጎስ ኦሎምፒካዊ መርሃዊ ቅዱስ መበል 30፣ ኣባላት ኢስታንቡል ቲም ዓወት ኣማን ብ20 ደቂቕን 22 ካልኢትን ድሒሩ መበል 45፣ መትከል ኢዮብ ብ39 ደቂቕን 48 ካልኢትን ድሒሩ መበል 68፣ መዋእል ግርማይ ብ41 ደቂቕን 41 ካልኢትን ድሒሩ መበል 72፣ ናትናኤል ብርሃነ ብ51 ደቂቕን 50 ካልኢትን ድሒሩ መበል 86 ተርታ ሒዙ ኣሎ። ብነጥቢ ኣባል ኣስታና ዕዉት ሻውዓይ መድረኽ ዴቪድ ባለሪኒ ብ48 ነጥቢ መሪሕነት ተረኪቡ። ቤልጅማዊ ቶም ክራብ ብ45 ነጥቢ ካልኣይ፣ ኢጣልያዊ ኣባል ካጃ ሩራል ስቴፋኖ ኦላንዲ ብ32 ነጥቢ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብ25 ነጥቢ መበል 11፣ ኣባል ኢስታንቡል ቲም መዋእል ግርማይ ብ5 ነጥቢ መበል 51፣ መትከል ኢዮብ ብ1 ነጥቢ መበል 64 ተርታ ሒዙ ኣሎ። ሰባስቲያን ቤርዊክ ብ24 ነጥቢ መሪሕነት ኣንበሳ ዓቐብ ዓቂቡ። ኢቫን ሮሚሮ ሶሳ ብ23 ነጥቢ ካልኣይ፣ ዓወት ኣማን ብ2 ነጥቢ መበል 18፣ መዋእል ግርማይ ብተመሳሳሊ 2 ነጥቢ መበል 20 ተርታ ሒዙ ኣሎ። ብጋንታ ንሄኖክ ሙሉብርሃን ኣስታና መሪሕነት ናይዚ ውድድር ዓቂባ ኣላ። ናይ መርሃዊ ቅዱስ ቡርጎስ ብ10 ደቂቕን 8 ካልኢትን ድሒራ ሻዱሸይቲ፣ ኢስታንቡል ቲም ድማ ብልዕሊ 1 ሰዓት ድሒራ መበል 20 ተርታ ሒዛ ኣላ። ዙር ቱርኪ ሰንበት 3 ግንቦት ብሻምናይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ ኣብ ከተማ ኣንካራ ትካየድ 105.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር በኒን ቀዳም 2 ግንቦት ብሓምሻይ መድረኹ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 128.7 ኪሎ ሜተር ዝርሕቐታ ውድድር ሸፊኖም። ኣብ መወዳእታ ዓባይ ጉጅለ ተኣኪባ ድሕሪ ዘካየደቶ ቅጽበታዊ ውድድር፣ መራሒ ናይዚ ውድድር ላቲቭያዊ ኣባል ባይክ ኤድ ክርስቲያንስ ቤልሆቭስቺክስ ንውድድሩ ብ3 ሰዓትን 10 ደቂቕን 34 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሁካረ ቲም ጀርመናዊ ሉካ ሃንታ ሞሮኮ ዮሱፍ ብዳውሩ ድማ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት ብተመሳሳሊ ሰዓት ኣባል ሃገራዊት ጋንታ ኤርትራ ኬቨን ተኽለማርያም ራብዓይ፣ ኣባል ባይክ ኤድ ዮኤል ሃብተኣብ ሻምናይ፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታ መበል 15፣ ናታን መድሃኔ መበል 19፣ ነፍታሌም ኤፍሬም ብ2 ደቂቕ ድሒሩ መበል 47፣ ህያብ ሃብቶም ብ2 ደቂቕን 57 ካልኢትን ድሒሩ መበል 54፣ ሜሮን ምስግና ብ7 ደቂቕን 31 ካልኢትን ድሒሩ መበል 64 ተርታ ሒዙ። ዕዉት መድረኽ ላቲቭያዊ ኣባል ባይክ ኤድ ክርስቲያንስ ብ16 ሰዓትን 47 ደቂቕን 27 ካልኢትን ዕዉት ዙር በኒን ኮይኑ። ማውሪሽየሳዊ ኣሌክሳንደር ማየር ብ42 ካልኢት ድሒሩ ካልኣይ፣ ሞሮካዊ ዮሱፍ ብዳውዱ ብ44 ካልኢታት ድሒሩ ሳልሳይ ተርታ ሒዙ። ኣባል ሃገራዊት ጋንታ ኤርትራ ናታን መድሃኔ ብደቂቕን 2 ካልኢትን ድሒሩ ሻውዓይ፣ ያፌት ሙልጌታ ብ2 ደቂቕን 3 ካልኢትን ድሒሩ ታሽዓይ፣ ኣባል ባይክ ኤድ ዮኤል ሃብተኣብ ብ2 ደቂቕን 49 ካልኢትን ድሒሩ መበል 15፣ ኬቨን ተኽለማርያም ብ3 ደቂቕን 3 ካልኢትን ድሒሩ መበል 23፣ ነፍታሌም ኤፍሬም ብ4 ደቂቕን 53 ካልኢትን ድሒሩ መበል 36፣ ህያብ ሃብቶም ብ6 ደቂቕን 28 ካልኢትን ድሒሩ መበል 48፣ ሜሮን ምስግና ብ10 ደቂቕን ደቂቕን 3 ካሊትን ድሒሩ መበል 56 ተርታ ሒዙ። ብነጥቢ ክርስቲያንስ ቤልሆቭስቺክስ ብ49 ነጥቢ ቀዳማይ ኮይኑ ተዓዊቱ። ዮኤል ሃብታ ብ21 ነጥቢ ሓምሻይ፣ ያፌት ሙልጌታ ብ10 ነጥቢ መበል 12፣ ነፍታሌም ኤፍሬም ብ9 ነጥቢ መበል 16፣ ኬቨን ተኽለማርያም ብ8 ነጥቢ መበል 18፣ ሜሮን ምስግና ብ7 ነጥቢ መበል 21፣ ናታን መድሃኔ ብ6 ነጥቢ መበል 22 ተርታ ሒዙ ኣሎ። ክርስቲያንስ ቤልሆቭስቺክስ ብሉጽ መንእሰይ ዙር በኒን ብምዃን ስሉሳዊ ዓወት ናይዚ ውድድር ኣመዝጊቡ። ኣብ ውድድር ብሉጽ መንእሰይ ያፌት ሙልጌታ ሳልሳይ፣ ዮኤል ሃብተኣብ ሻምናይ፣ ኬቨን ተኽለማርያም መበል 13፣ ንፍታሌም ኤፍሬም መበል 19፣ ህያብ ሃብቶም ድማ መበል 24 ተርታ ሒዙ። ብጋንታ ሃገራዊት ጋንታ ሞሮኮ ቀዳመይቲ ኮይና ተዓዊታ። ሃገራዊት ጋንታ ብሽክለታ ኤርትራ ብደቂቕን 24 ካሊትን ድሒራ ካልኣይ ደረጃ ሒዛ ውድድራ ዛዚማ። ናይ ዮኤል ሃብተኣብ ባይክ ኤድ ብ2 ደቂቕን 9 ካሊትን ድሒራ ሳልሳይ ተርታ ሒዛ። ዙር ሮማንዲ ቀዳም 2 ግንቦት ብራብዓይ መድረኹ ቀጺሉ። ኣብዛ ተቐዳደምቲ 149 ኪሎ ሜተር ዝሸፈኑላ መድረኽ፣ ጸወታ ንኽዛዘም 18 ኪሎ ሜተር ምስ ተረፎ በይኑ ናብ ሕንጻጽ ዝመረሸ ሻምፒዮን ዓለም ታደይ ፖጋቻ ንውድድሩ ብ3 ሰዓትን 40 ደቂቕን 24 ካሊትን ብምዝዛም ቀዳማይ ኮይኑ፣ ሕንጻጽ ብምርጋጽ ሳልሳይ ዓወቱ ኣብዚ ውድድር ኣመዝጊቡ። ድምር ናይ ፕሮፌሽናል ዓወቱ ድማ ናብ 115 ኣበሪኹ። ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትስ ብ14 ካሊት ድሒሩ ካልኣይ፣ ኣባል ሞቪስታር ስጳኛዊ ፓብሎ ካስትሬሎ ብደቂቕን 42 ካሊትን ድሒሩ ሳልሳይ ተርታ ሒዙ። ፖጋቻ ብውህሉል ግዜ መሪሕነቱ ዓቂቡ ኣሎ። ጀርመናዊ ፍሎሪያን ሊፖቪትስ ብ35 ካሊት ድሒሩ ይስዕቦ። ፈረንሳዊ ኣባል ባሕሬን ሌኒ ማርቲነዝ ብ2 ደቂቕን 23 ካሊትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ታደይ ፖጋቻ ብ173 ነጥቢ መሪሕነቱ ቀጺሉ። ፈረንሳዊ ዶሪያን ጎዶን ብ110 ነጥቢ ይስዕቦ። ኣብ ናይ ዓቐብ ስዊዘርላንዳዊ ሮናልድ ብ51 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ክመርሕ እንከሎ፣ ፖጋቻ ብ28 ነጥቢ ካልኣይ ተርታ ሒዙ ኣሎ። ፈረንሳዊ ሌኒ ማርቲነዝ ብሉጽ መንእሰይ ናይዚ ውድድር ኮይኑ ይመርሕ ኣሎ። ዙር ሮማንዲ ሰንበት ብሓሙሻይ መድረኹ ክዛዘም እዩ። ኣባል ኢስታንቡል ቲም መዋእል ግርማይ ካብ ምዕባይ ሓዉ ቢንያም ግርማይ ሓገዝ ከይተጸበየ ብናቱ ብቕዓት ዓቕምን ናብ ደረጃ ፕሮፌሽናል ተቐዳዳማይ ክዓቢ ከም ዝደሊ ምስ ቬለር ፊሊትስ ዝተባህለት ቤልጂማዊት ማዕከን ዜና ኣብ ዝገበሮ ቃለ መሕትት ገሊጹ። እታ ማዕከን ዜና ዝዘርግሐቶ ጽሑፍ ከም ዘለዎ ተርጒምና ናባኹም ክነብሎ ኢና። ፔሎቶን ዳግማይ ግርማይ ረኺባ ኣላ። ድሕሪ ቢንያም ግርማይ ምንኣስ ሓዉ መዋእል ግርማይ ብደረጃ ፕሮፌሽናል ኣብ ብሽክለታ ክነጥፍ ጀሚሩ ኣሎ። ኣብዚ ግዜ ዝሳተፈሉ ዘሎ ዙር ቱርኪ እቲ ወዲ 21 ዓመት ተቐዳዳማይ ናይ ፈለማ ናይ UCI ናይ ፕሮ ሲሪስ ለቨል ዝዕቀን ውድድር የካይድ ኣሎ። መዋእል ግርማይ ናይ ገዛ ርእሱ መንገዲ ዝኽተል እንተ ደኣ ኮይኑ ኣብ ዘለዎ ደረጃ ደው ዝብል ኣይኮነን። ቀጻሊ ዕላምኡ ኣሰር ምዕባይ ሓዉ ተኸቲሉ ኣብ ዓበይቲ መድረኻት ዓለም ምጽዋት እዩ። መዋእል ግርማይ ብዛዕባ ብሉጽነቱ ክገልጽ እንከሎ ፓንቸር ዝዓይነቱ ተቐዳዳማይ እዩ። ካብ 4 ክሳብ 5 ኪሎ ሜተር ዘይነውሕ ሓጸርቲ ዓቐበታት ይፈቱ። ብጣዕሚ እዩ ዝሰማማዓኒ። ካብዚ ብተወሳኺ ቅልጡፍ ናይ ቅጽበታዊ ውድድር ክኢላ እውን እየ ክብል ገሊጹ። እዚ መዋእል ዝገለጾ ነቲ ወዲ 21 ዓመት ምስ ምዕባይ ሓዉ ቢንያም ግርማይ ዝውንኖ ዓቕሚ ዘመሳስሎ እዩ። ኣብ ግዜ ልምምድ ብዙሓት ሰባት ቢንያም ግርማይ እናበሉ እዮም ዝጽውዑኒ። ኣነ ድማ ብትሕትና ኣነ ቢንያም ዘይኮንኩ ሓዉ መዋእል እየ ብምባል እየ ዝምልሰሎም ክብል ምስ ቢንያም ንዘመሳስልዎ ሰባት ልዝብ ኢሉ መንነቱ ከም ዝሕብሮም ይነግር። ብዛዕባ ምስ ሓዉ ቢንያም ግርማይ ዘለዎ ምምስሳል ክምልስ እንከሎ ድማ ሰባት ምስ ቢንያም ክመሳሰሉኒ እንከለዉ ይፈትዎ እየ። ይኹን ግን ማዕረኡ ወይ ድማ ልዕሊኡ ክወጽእ እየ ዝደሊ ክብል ገሊጹ። መዋእል ግርማይ ንኣስታት 2 ዓመታት ኣብ መጋቢት ጋንታ ኢንተርማርሸ ድሕሪ ምጽዋቱ እታ ጋንታ ምስ ሎቶ ምጥርናፋ ስዒቡ ኣብዚ ግዜ ምስ ቱርካዊት ክለብ ኢስታንቡል ቲም ተጠርኒፉ ኣብ ምጽዋት ይርከብ ኣሎ። ምስ ኢስታንቡል ቲም ዝተጸንበረሉ ምኽንያት ክገልጽ እንከሎ ናብዛ ቱርካዊት ጋንታ ብመንገዲ ሓለቓ ጋንታና ናትናኤል ብርሃነ እየ ተጸንቢረ። ናትናኤል ዓቢ ዕድል እዩ ከፊቱለይ። ኣብ ዙር ቱርኪ ከመይ ጌርካ ምስ ፕሮፌሽናል ተቐዳደምቲ ትጻወት ብዙሕ እየ ዝመሃር ዘለኹ። ኣብ ከምዚኦም ዝኣመሰሉ ውድድራት ተሳቲፍካ ተመክሮ ክትድልብ እውን ቀሊል ነገር ኣይኮነን ክብል ገሊጹ። ኣብዚ ዓመት ኣብ ዙር ሩዋንዳ ናይ ፖድዮም ዓወት ዘመዝገበ መዋእል ኣብ ካልኣይ መድረኽ ዙር ቱርኪ እውን ሻውዓይ ተርታ ከም ዝሓዘ ኣይርሳዕን። መዋእል ጠመትኡ ኪንዮ ዝጻወተላ ዘሎ ኢስታንቡል ቲም ምዃኑ እዩ ብርእሰ ተኣማንነት ዝገልጽ። ተስፋ ይገብር ዝመጽእ ዓመት ወይ ድማ ድሕሪኣ ዘላ ዓመት ናብ ናይ ፕሮ ቲም ጋንታ ክጽንበር። ኣብዚ ግዜ እቲ ኣገዳሲ ነገር ኮይኑ ዝስምዓኒ ብዙሕ ነጥቢ ኣኪብካ መድረኻት ምዕዋትን ኣብ ካልእ ውድድራት ምስታፍን እዩ። እንተ ደኣ ኣብዚ ኣብ ቱርኪ ይኹን ኣብ ካልእ ዓቢ ዓወት ዘመዝግብ ኮይነ ከም ዝመስለኒ እቲ ምስግጋር ዝከኣል እዩ መስለኒ ክብል ገሊጹ። ምዕባይ ሓዉ ናይ ፕሮ ጋንታ ኣብ ምርካብ ዝሕግዞ እንተ ደኣ ኮይኑ ምስ ተሓተተ፣ ቢንያም ብዙሕ እዩ ዝሕግዘኒ፣ እዚ ድማ ኖርማል ነገር እዩ። ኣነ ግን ብናተይ ዓቕሚ እየ ክገብሮ ዝደሊ። ቢንያም ብገዛእ ርእሱ ብዝሰርሖ ስራሕ እዩ ኣብዚ በጺሑ ዘሎ። ኣነ እውን ኣሰሩ ክኽተል እየ ዝደሊ። ቢንያም ሓወይ ኣይዶል እዩ። ሓወይ ጥራይ ኣይኮነን፣ ናይ ቀረባ ዓርከይ እውን እዩ። ኩሉ ግዜ ብዛዕባ ዝገበርክዎን ዝገበሮን ኢና ነዕልል። እዚ ድማ ንዓይ ከም ተቐዳዳማይ ዓቢ ተመክሮ እዩ። ቢንያም ብዛዕባ ኤውሮጳ ኩሉ ነጊሩኒ እዩ። ኣብኡ ምጽናሕ ከቢድ ከም ዘይኮነ ገሊጹለይ። ካብዚ ብተወሳኺ ብሽክለታ ብጣዕሚ እየ ዝፈቱ። እዚ ድማ እዩ ንነገራት ዘቕልለለይ። ኣብ ሃገረይ ኤርትራ ኣብ ኣስመራ እየ ዝነብር። ቢንያም ሓወይ ኣብ ስጳኛ መንበሪ ኣለዎ። ዝመጽእ ሰሙን ናብ ቫለንሽያ ተጓዒዘ ምስ ቢንያም ሓወይ ልምምድ ክገብር እየ ክብል ገሊጹ። መዋእል ኣብ መጻኢ ኣብ ናይ ክላሲክ ውድድራት ሓድሽ ምዕራፍ ክግንጽል ከም ዝደሊ እዩ ኣብ መወዳእታ ኣስሚሩ። ኣብ ዙር ፈረንሳ ምስታፍን ምዕዋትን ቀሊል ነገር ኣይኮነን። ኣነ ግን ብውልቀይ ናይ ሞኒመንት ውድድራት እየ ዘቐድም። ኣብ ሻምፒዮን ዓለም ምስታፍ ንዓይ እቲ ዝዓበየ ሕልሚ እዩ። ኣብዛ ዓመት ኣብ ካናዳ ኣብ ዝካየድ ሻምፒዮን ዓለም ክሳተፍ ይደሊ እየ። እቲ መወዳደሪ ቦታ ንዓይ ዝጥዕም እዩ። ኣብቲ ውድድር ክህሉ ተስፋ ይገብር። ሻምፒዮን ዓለም ንቢንያም ሓወይ እውን ዝጥዕም ውድድር እዩ። ልክዕ ንምዃን ኣብ ክንደይ ዓመት ኣብቲ ዝምነዮ ደረጃ ከም ዝበጽሕ ኣይፈልጥን እየ። ተስፋ ይገብር ኣብ ዝቕጽሉ ክልተ ወይ ድማ ሰለስተ ዓመታት ኣብቲ ዝደልዮ ክህሉ ክብል ምስታ ማዕከን ዜና ዝገበሮ ቃለ መሕትት ዛዚሙ መዋእል ግርማይ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ ካብ ግዜ ናብ ግዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።